ሰላም ሰላም፣ ከመይ ትውዕሉ፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና? ንሎሚ ኸኣ መሰረታዊ ትምህርቲ ኮምፒውተር ሒዘልኩም መፂአ ኣለኹ። ምክትታልኩም ይዕድም። ከም ዝፍለጥ ዝኾነ ሰብ ኣብ ኮምፒውተር ዝተፈላለየ ደረጃ ፍልጠት ክህልዎ ንቡር እዩ። እዚ ማለት ከዓ ገለገለ ሰብ ኣብ ቢግነርስ ሌቨል ወይ ከዓ ኣብ ናይ ጀማሪ ደረጃ ሌቨል ክህሉ ይኽእል እዩ። ገለ ካልእ እውን ኣብ ኢንተርሚዲየት ዩዘር ማለት ገለ ነገር ይፈልጥ ግን ብዙሕ ይተርፎ ደረጃ ክህሉ ይኽእል እዩ። ካልኦት እውን ኣብ ኣድቫንስድ ዩዘር ሌቨል ክህሉ ይኽእል እዩ። እዚ ማለት ከዓ ብዙሕ ብዛዕባ ኮምፒውተር ይፈልጥ እዩ፣ ስቲል ግን ዝተርፎ ነገር እውን ኣለዎ ማለት እዩ። ካልእ እውን ኣብ ኤክስፐርት ሌቨል ወይ ከዓ ቴክ ሳቪ እንብሎ ደረጃ ዝበፅሐ ማለት ንዝበዝሕ ዋላ እውን ንኩሉ እንተበልካ ንደረጃ ፍልጠት ናይ ኮምፒውተር ዝበፅሐ ማለት እዩ። ስለ ዝኾነ ከዓኒ ንሕና ኣብዚ ናይ መጀመርያ ሌቨል ኣብ ዝተፈላለየ ፌዝ ፈላሊና ንሪኦ። ንቢግነርስ ሌቨል ማለት ነቲ ጀማሪ ኣብ ግምት ዘእተወ ክኸውን ምእንታን ካብ መጀመርያ ኢንትሮዳክሽን ቱ ኮምፒውተርስ ኢልና ኢና ክንጅምር። ኣብዚ ብፌዛት ፈላሊናዮ ዘለና ፌዝ 1 ኢንትሮዳክሽን ቱ ኮምፒውተርስ ኣብ ትሕቲ ዝብል ኣርእስቲ ንሸውዓተ ለሰንስ ክንርኢ ኢና። ለሰን 1፣ ዋት ኢዝ አ ኮምፒውተር? ኮምፒውተር እንታይ እያ? ብዛዕባ ኮምፒውተር ስእሊ እንሕዘሉ ለሰን ማለት እዩ። ቀፂልና ኣብ ለሰን 2 ኣንደርስታንዲንግ ኦፕሬቲንግ ሲስተም። ኦፕሬቲንግ ሲስተም እንታይ እዩ? እንታይ ከ ይጠቕመና? ብዛዕባ ኦፕሬቲንግ ሲስተም ክንፈልጦ ዝግባአና መሰረታዊ ነገራት ክንርኢ ኢና። ኣብ ለሰን 3 ከዓ ኪቦርድ ኤንድ ማውዝ ቤዚክስ ወይ ከዓ ኢንፑት ኤንድ ኣውትፑት ዲቫይስስ እንብሎም በዓል መን እዮም፣ እንታይ ይጠቕሙና፣ መሰረታዊ ፍልጠት ናቶም እውን ክንሕዝ ኢና። ከምኡውን ኣብ ለሰን 4 ፋይል ኤንድ ፎልደር ማናጅመንት። ፋይል እንታይ እዩ፣ ፎልደር ከ እንታይ እዩ፣ ከመይ ከ ንሰርሓሉን ንጥቀመሉን ክንርኢ ኢና። ኣብ ለሰን 5 ከዓ ቤዚክ ኣፕሊኬሽን ኤንድ ሶፍትዌር። ኣፕሊኬሽን እንታይ እዩ፣ ሶፍትዌር ከ እንታይ እዩ፣ እንታይ የመሳስሎም፣ እንታይ ከ የፈላለዮም። ስቲል ኣብዚ እውን ኣብ ኢንትሮዳክሽን ቱ ኮምፒውተር ስለ ዘለና ቤዚክ ሌቨል ናቶም ኢና ክንርኢ። ኣብ ለሰን 6 ከዓ ኢንትሮዳክሽን ቱ ኢንተርነት። ኢንተርነት እንታይ እዩ፣ ብኸመይ ይሰርሕ፣ ኢንትሮዳክሽን ናቱ ክንርኢ ኢና። ኣብ ለሰን 7 ከዓ ኢሜይል ቤዚክስ ማለት ንኢሜይል ከመይ ጌርና ኢሜይል ህልወና፣ ከመይ ጌርና ንኢሜይል ንጥቀመሉ ክንርኢ ኢና ማለት እዩ። ኣብ መወዳእታ ናይዚ ፌዝ ማለት ለሰን 8 ከዓ ሕቶን መልስን ክንገብር ኢና ማለት እዩ። ስለዚ እንዲያሞ ሕራይ እምበኣር ኣብ ለሰን 1 ዋት ኢዝ አ ኮምፒውተር ኣብ ትሕቲ ዝብል ኣርእስቲ ዴፊኒሽን ኦፍ አ ኮምፒውተር፣ ኮምፒውተር እንታይ እያ፣ ቤዚክ ታይፕስ ወይ ከዓ እተን ዓይነታት ኮምፒውተር ዘለዋና ክንርኢ ኢና። ከምኡውን ፓርትስ ኦፍ አ ኮምፒውተር ወይ ኣካላት ኮምፒውተር ንገለ ወይ ከዓ ንመብዛሕትኦም ክንርኢ ኢና። ሃው ኮምፒውተርስ ኣር ዩዝድ ኢን ዴይሊ ላይፍ፣ እዚ ከዓ ኮምፒውተር ኣብ ዕለታዊ ህይወትና ብኸመይ ንጥቀመላ ዝብል ኣርባዕተ ነጥብታት ክንሽፍን ኢና። ኦኬ፣ ዋት ኢዝ አ ኮምፒውተር? A computer is an electronic machine that takes input or data. እንታይ ማለት እዩ እዚ? ኮምፒውተር ኤሌክትሮኒክ ማሽን ወይ ከዓኒ ሓንቲ ማሽን ኮይና ኢንፑት ወይ ከዓኒ ሓደ ነገር ወሲዳ ፕሮሰስ ኢት ዩዚንግ ኢንስትራክሽንስ ኦር ሶፍትዌር ማለት ሓደ ሶፍትዌር ተጠቂማ ነቲ ዝሃብካያ ኢንፎርሜሽን ፕሮሰስ ብምግባር ወይ ብምምስራሕ and gives output or results፣ ውፅኢት ወይ ከዓ ግብረ መልሲ ከዓ ትህበካ ማለት እዩ። Simply, a computer is an electronic machine that takes input data, process it using instructions or software, and gives output results. እዚ ሕጂ ሲምፕሊ ኮምፒውተር ሓደ ነገር ሂብካያ፣ ነቲ ዝሃብካያ ከዓ ኣመስሪሓ ግብረ መልሲ ወይ ከዓ ውፅኢት ክትህበካ እትኽእል ኤሌክትሮኒክ ማሽን እያ ማለት ናይ። It can also store information for future use. ሓበሬታ ክዕቀበልና ዝደለናዮ ከዓ ትዕቅበልና ማለት እዩ። ሕጂ ብቕልል ዝበለ ነቲ ዴፊኒሽን ናይ ኮምፒውተር ክንገልጾ እንድሕር ኮይንና፣ ሓደ ነገር ሂብናያ፣ which is input ማለትና እዩ። ፕሮሰስ ጌራ ንዕኡ ኣውትፑት ወይ ከዓ ግብረ መልሲ ትበና፣ ነቲ ዝሃበትና ከዓ ክትዕቅበልና ወይ ሴቭ ክትገብረልና፣ ስቶር ክትገብረልና ክትክእል እንከላ ማለት እዩ። እዚ እቲ መስርሕ ሓንቲ ኮምፒውተር ምስ ወዲ ሰብ ኢንተራክት ትገብሮ ወይ ከዓ ትበሃሃሎ ወይ ከዓ ነንሕድሕዶም ዝረዳድኡሉ ወይ ከዓ ዝሰርሕዎ መስርሕ ንምግላጽ ማለት እዩ። ቤዚክ ወርኪንግ ፕሮሰስ ኢልና ዘለና ማለት እዩ። ሶ ኢንፑት ክንብል ከለና እንታይ ማለትና እዩ? ኢንፑት ክንብል ከለና ታይፒንግ ኦን ኤ ኪቦርድ፣ ክሊኪንግ ኤ ማውዝ ኦር ኤ ዌብካም ንብል ኣለና። ሕጂ ኢንፑት ትበሃል ኩሉ ግዜ ካብ ደገ ማለት ካብቲ ተጠቃሚ ናብ ኮምፒውተር ወይ ከዓ ናብታ ማሽን ዝኣቱ ነገር ማለት እዩ። እዚ ሕጂ ብኪቦርድ ክኣቱ ይኽእል ተፅሓፍ ማለት እዩ። ወይ ከዓ ክሊክ ብምግባር ብማውዝ ዝኾነ ነገር፣ ብማውዝ እንህቦ ኢንፎርሜሽን ክኸውን ይኽእል እዩ። ወይ እውን ዌብካም ማለት ብስእሊ ወይ ከዓ ብቪድዮ ብካሜራ ገይሩ ናብ ኮምፒውተር ክኣቱ ከሎ ማለት እዩ። እዚ ነቲ ኢንፑት፣ መስርሕ ናይ ኢንፑት ወይ ከዓ ናብ ኮምፒውተር ዝኣቱ ነገር ይገልጸልና ማለት እዩ። ብድሕሪ እዚ ዝመጽእ ፕሮሰስ እዩ። ፕሮሰሲንግ ከ እንታይ ማለት እዩ? The computer's brain or CPU works on that task። ሕጂ ኩሉ ግዜ እንታይ እዩ? CPU ሓደ ከም ፕሮሰሰር እዩ፣ ግን እቲ ፕሮሰሲንግ ዝበሃል መስርሕ እዩ። እንታይ ክትገብር ኢኻ ሂብካያ ዘለኻ ንሓንቲ ኮምፒውተር? ንኣብነት ብቕልል ዝበለ ነገር ክንርድኦ እንድሕር ኮይንና ክትድምር ወይ እውን ሓደ ነገር ሓቲትካያስ መልሲ ክትህበካ እንድሕር ሂብካያ ኣለኻ ኮይንካ፣ ንስኻ ዝሃብካያ ሕቶ ወይ ከዓ ኢንፎርሜሽን እሱ ኢንፑት እዩ ማለት እዩ። ንሳ ነቲ ዝሃብካያ ኣመስሪሓ ቅድሚ ምሃባ ማለት እዩ፣ ክተመስርሖ ከላ ፕሮሰሲንግ ይበሃል ማለት እዩ። ነዚ መስርሕ እዚ ዝሰርሕ ከዓ እዩ ፕሮሰሰር ወይ ከዓ CPU ንብሎ ዘለና ማለት እዩ። እዚ ልክዕ ከም ሓንጎል ናይ ኮምፒውተር ወይ ከዓ ኮምፒውተርስ ብሬን እዩ ዝግለጽ ማለት እዩ። ብድሕሪ እዚ እምበኣር ኣውትፑት እዩ። ልክዕ ነቲ ዝሃብናያ እሞ ፕሮሰስ ዝገበረቶ ወይ ዝመስርሓቶ ሓበሬታ ክትህበና እንከላ፣ እዚ ከዓ usually you see it on the screen or printer ንብል ኣለና። እዚ ከዓ ኣብቲ ስክሪን ናይታ ኮምፒውተር ወይ እውን ብፕሪንተር ክነውፅኦ እንከለና ወይ እቲ ሓበሬታ ክንወስዶ ከለና ከዓ ኣውትፑት ንብሎ ማለት እዩ። And then finally፣ ድሕሪ እዚ ኩሉ መስርሕ ነቲ ዝወሰድናዮ ወይ ብሃርድ ድዩ ወይ ብሶፍት ኮፒ ክነቐምጦ ወይ ከዓ ስቶር ክንገብሮ ከለና ከዓ ስቶሬጅ፣ ነቲ ስቶሬጅ ንጥቀመሉ ኣለና ማለት እዩ። እዚ ሕጂ ሓደ ካብቲ ፋንክሽን ናይታ ኮምፒውተር ነቲ ሓበሬታ ስቶር ምግባር እዩ ኢልናዮ ነርና። So ስቶሬጅ ክንብል ከለና ከዓ saving your files on hard drive or USB ንብል ኣለና ማለት እዩ። ኣብ ዝኾነ ሴቭ ክትገብሮ ከለኻ እቲ ናትካ ኢንፎርሜሽን፣ እቲ ናትካ ዳታ፣ ነቲ ስቶሬጅ ተጠቂምካ ኢኻ ትገብሮ ማለት እዩ። ስለዚ እቲ ቤዚክ ወርኪንግ ፕሮሰስ ወይ ከዓ እቲ ኣሰራርሓ ናይ ኮምፒውተር ብመሰረታዊ ደረጃ ክንዛረበሉ እንተኮይንና፣ ኢንፑት ወይ ከዓ ሓደ ኢንፎርሜሽን እቲኻ ነቲ ኢንፎርሜሽን ፕሮሰስ ጌራ ኣውትፑት ክትበካ ከላ ወይ ከዓ ግብረ መልሲ ክትበካ እንከላ፣ ኤንድ ነቲ ዝሃበትካ ግብረ መልሲ ከዓ ብዝተፈላለየ መንገዲ ክኸውን ይኽእል እዩ፣ ጸኒሕና ክንመጾ ኢና። ስቶር ክትገብሮ እንከለኻ እዚ እቲ ቤዚክ ወርኪንግ ፕሮሰስ ናይ ሓንቲ ኮምፒውተር ንብሎ ማለት እዩ። ሕራይ እምበኣር፣ ታይፕስ ኦፍ ኮምፒውተርስ። ኣብዚ ታይፕስ ኦፍ ኮምፒውተር ኢልካ ኩሉ ግዜ ኣብ ኢንተርነት፣ ኣብ ጉግል ኮነ ኣብ ዝኾነ ሰርች ኣብ ትገብረሉ እዋን፣ ዝተፈላለየ ቁፅርን ዝተፈላለየ ኣስማትን ክመፀና ንቡር እዩ። እዚ ከዓ ስለምንታይ እዩ? ብምንታይ ኢኻ እቲ ታይፕስ ትደልዮ ዘለኻ? በቲ ናተን ፎርም ወይ ከዓ ሳይዝ ዋላስ በቲ ናተን ፋንክሽን ወይ ከዓ ዲዛይን ኢኻ ትደሊ ዘለኻ እዩ። ሶ ብፎርም ወይ ከዓ ሳይዝ ክንብል ከለና እቲ ናተን ዓቐን ወይ ከዓ እቲ ሰን ሼፕ ኮይነናሉ ዘለዋ ነገር ማለት እዩ። እዚ ከዓ ዴስክቶፕ፣ ላፕቶፕ፣ ታብለት ወይ ከዓ ስማርትፎን ኢልና ክንፈላለየ ንኽእል ማለት እዩ። በቲ ፋንክሽን ወይ ዲዛይን ክንብል ከለና ከዓ ናይ ምስራሕ ዓቕመን ወይ ከዓኒ እሰን ዲዛይን ዝኾናሉ ንምንታይ ነገር ንምስራሕ እየን ዲዛይን ኮይነን ከዓ ካልእ ፎርም ንብሎ ማለት እዩ። ሶ ብፋንክሽን ወይ ከዓ ዲዛይን ኢልና ንፈልዮ ነዚ ማለት እዩ። ኣብቲ ሕዚ ከዓኒ ሱፐር ኮምፒውተርስ፣ ሜይን ፍሬም ኮምፒውተርስ፣ ሚኒ ኮምፒውተርስ፣ ፐርሰናል ኮምፒውተርስ፣ ወርክ ስቴሽንስ፣ ሰርቨርስ፣ ኤምቤድድ ሲስተም ኢልና ክንፈላለዮ ንኽእል ማለት እዩ። ነዚ ንኹሉ ሓደ ብሓደ ክንሪኦ ኢና። መጀመርያ እምበኣር ታይፕስ ኦፍ ኮምፒውተርስ ባይ ፎርም ወይ ከዓ ሳይዝ ክንብል ከለና ኮመን ዲቫይስስ ዩዘርስ ሲ ዴይሊ ኢና ንብሎ። ማለት እዚ ኩሉ ግዜ ተጠቀምቲ ኣብ ዕለታዊ ህይወቶም ዝርእይወን ዓይነት ኮምፒውተራት ማለት እዩ። ሓደ ካብዚ ዴስክቶፕ ኢልና ኣለና። ስቴሽነሪ ኮምፒውተር ዊዝ ሰፕሬት ፓርትስ ንብሎ ማለት እዩ። እዚአን ከም ፍሉጣት ወይ ተን መጀመርያ ወዲ ሰብ ኣብ ኦፊስ ኮነ ኣብ ትምህርቲ ዋላ እውን ኣብ ገዝኡ ዝጥቀመለን ዝነበረ እሞ ዝተፈላለየ እቲ ናተን ኪቦርድ በይኑ፣ ማውስ በይኑ፣ ሲስተም ኬዝ ንበይኑ፣ እቲ ኣካላተን ፋሕፋሕ ኢሉ እንርእየን ኮምፒውተራት ኢና ዴስክቶፕ ኮምፒውተር ንብሎ ማለት እዩ። መብዛሕትኡ እቲ ኣስማት ካብቲ ናተን ኣቃውማ ዝግለጽ ኮይኑ፣ ዴስክቶፕ ወይ ከዓ ኣብ ናይ ዴስክ፣ ኣብ ቶፕ ኦፍ ዴስክ ዘላ ማለት እዩ። ኣብ ዴስክ ኮፍ እትብል ኮምፒውተር ማለት እዩ። ኦኬ፣ ላፕቶፕ፣ ፖርታብል ኮምፒውተር ዊዝ ኦል ፓርትስ ኢን ዋን። እዚኣ ከዓ ዘይከምቲ ዴስክቶፕ ማለት እቲ ናታ ክፋላት በበይኑ፣ ማውዝ፣ ኪቦርድ፣ ኬዝ ኩሉ በበይኑ ኮይኑ እንሪኦ። እዚኣ ከዓ ኩሉ እቲ ንዓ ዘድሊ ዝበሃል ኣብ ሓደ ክኸውን ከሎ ላፕቶፕ ንብላ ማለት እዩ። ፖርታብል ኮምፒውተር ክብለና ከሎ ከዓኒ ተሰኪምናያ ክንከይድ ወይ ከዓ ናብ ዝደለናዮ ቦታ ሒዝናያ ክንከይድ እንኽእል ኮምፒውተር ምዃና እዩ ማለት እዩ። እዚኣ ከዓ ኣብ ኦፊስስ ይኹን ኣብ ስኩል ላብ፣ ኣብ ናይ ትምህርቲ ይኹን ናይ ናይ ስራሕ ንጥፈታት ክንጥቀመላ ንኽእል ኮምፒውተር ማለት እዩ። እቲ ሽማ ከዓ ልክዕ ከምኡ ከምቲ ኣብ ዴስክ እንጥቀመላ ዴስክቶፕ ንብላ፣ እዚኣ ከዓ ኣብቲ ላፕ ናህና ኮፍ ኣቢልና ወይ ከዓ ኣብ ብርክና ኮፍ ኣቢልና ንጥቀመላ ስለ ንኽእል ላፕቶፕ ትበሃል ማለት እዩ። ብድሕሪ እዚ ዝመፅእ ታብለት ማለት እዩ። ታብለት touch screen device usually without a keyboard ይብለና ኣሎ። እዚ ከዓ ታብለት ከዓኒ ንባዕሉ እቲ ኪቦርድ ዘይክህሉ ይኽእል እዩ መብዛሕትኡ እዋን። ስቲል እቲ ሽም ታብለት ንታብለት ወይ ከዓ ንኬኒና ነቲ ቅርፂ ወይ ከዓ ነቲ ዓቐን ንምግላፅ ዝወፀ እዩ። እዚኣ ከዓ መብዛሕትኡ እዋን ንምንባብ ይኹን ወይ ከዓ ዝኾነ ኣፕሊኬሽናት ብራውዝ ክንገብረላ ወይ ፊልም ኮነ ጌምስ ክንርእየላን ክንፃወተላን ተባሂላ ዝተሰርሐት ማለት እዩ። ናይ መወዳእታ ኣብ ታይፕስ ኦፍ ኮምፒውተር ብሳይዝ ወይ ከዓ ፎርም እንሪኣ ስማርትፎን እያ። Pocket sized touch screen computer with phone features። እዚ ሕጂ ብካልእ ኣዘራርባ ስማርትፎን ማለት እተን እንሕዘን ቴሌፎናት ኩሉ ግዜ ስማርትፎንስ ማለት እየን። እዚአን ከዓኒ ፖኬት ሳይዝድ ማለት ኣብ ጁባ ክኣትዋ ዝኽእላ ልክዕ ከም ሞባይላት ማለት እዩ። መብዛሕትና ሞባይል ከም ስማርትፎን ሓንቲ ከም ኣካል ኮምፒውተር ወይ ከዓ ታይፕ ኦፍ ኮምፒውተር ጌርና ኣይንርድኦን ኢና ማለት እዩ። እዚ መብዛሕትኡ ሜሴጅ ምግባር ወይ ከዓ ቴሌፎን ምድዋል፣ ኢንተርኔት ንምጥቃም ንጥቀመሉ ማለት እዩ። ኦኬ እምበኣር types of computer by form or size ኢና ክንርኢ ፀኒሕና። ሕጂ ከዓ ባይ ፋንክሽን ወይ ከዓ ዲዛይን። እዚ ማለት ሕጂ ፋንክሽን ወይ ዲዛይን ክንብል ከለና በቲ ሰን ዝሰርሐኦ ንምንታይ እየን ተሰሪሐን ወይ ከዓ ብኸመይ እንታይ ንምግባር እየን ዲዛይንድ ኮይነን እዮም። ኣብ ትሕቲ እዚ ከዓ ነዚአን ሸውዓተን ክንርኢ ኢና ማለት እዩ። መጀመርያ ዝመፅእ ሱፐር ኮምፒውተርስ። እዚአን ዓይነት ኮምፒውተራት extremely powerful, used for scientific calculations ወይ ከዓኒ ዌዘር ፎርካስቲንግ። እዚ ሕጂ ንኩነታት ኣየር ወይ ከዓ ኣዝዩ ዓቢ ዝኾነ ስነ ፍልጠታዊ ቅማረታት ንምስራሕ ዘድልያ ኤክስትሪምሊ ፓወርፉል፣ ብጣዕሚ ሓያላት ወይ ከዓ ዓበይቲ ኮምፒውተራት ማለት እየን። ሕጂ እዚ ኣብ ስእሊ ዋላ እንሪኦ ዘለና ኮምፒውተር ኢልና ዘይክንርድኦ ንኽእል ኢና ኣብ ኖርማል ኣብ ካልእ እዋን ኣብ ንሪኦ፣ ግን እተን ሱፐር ኮምፒውተርስ እንብለን ማለት እየን። ብድሕሪ እዚ ሜይን ፍሬም ኮምፒውተርስ ኣለዋ። ሜይን ፍሬም ኮምፒውተርስ ከዓ ዋላ ብዓቐን large system used by big companies for bulk data processing ማለት እዩ። ኣብዚ ከዓኒ ንኣብነት ከም ምንታይ ክንርኢ ንኽእል ኣብዚ ባንክስ ወይ ከዓ ኤርላይንስ ንብል ኣለና። ኣዝዩ ዓብዪ ዳታ ፕሮሰሲንግ ዘድልዮም ዝኸውን ከዓኒ ሜይን ፍሬም ኮምፒውተርስ የድልዮም። ወይ ከዓኒ ከምዚ ዓብዪ ከም በዓል ኣማዞን ገለ ዝኾኑ ትካላት ኣዝዩ ዓበይቲ ኮምፒውተራት ስለ ዘድልዮም ንከምዚኦም ዓይነት ማለት large system used by companies for bulk data processing፣ ኣዝዩ ዓቢ ዝኾነ ናይ ዳታ ፕሮሰሲንግ ብዙሕ ስራሕ ዘድልዮ ወይ ከዓ ፕሮሰስ ዘድልዮ ነገር ክኸውን ከሎ ሜይን ፍሬም ኮምፒውተርስ የድልዮ ማለት እዩ። ስለዚ እቲ ፍልልየን ኩለን ንሪአን ዘለና በቲ ዓቐን ናተን ወይ ከዓ ስፐሲፊካሊ ንምንታይ እየን ተሰሪሐን እዩ እቲ ፍልልየን ማለት እዩ። ኦኬ፣ ብድሕሪ እዚ ዝመፃ ሚኒ ኮምፒውተርስ እየን። እዚአን ከዓ mid range used by small businesses, less common today ይብለን። ኣብዚ ሰዓት እዚ ዋላ ብዙሕ ኣይሃለዋ። እዚአን ሚኒ ኮምፒውተርስ ከዓ እንታይ እየን? ዓቐነን ኣዝየን ሚኒ ከምቲ ሽመን ዝገልፆ ንእስ ዝበላ ኮይነን ንኣሹ ትካላት ወይ ከዓ ንንኣሹ ቢዝነስስ ተባሂለን ዝስራሕ እየን። ሕጂ ብዙሕ ኣብ ስራሕ ዝረኣያ ኣይኮናን። ብድሕሪ እዚ ፐርሰናል ኮምፒውተር ወይ PC መፅእ። እዚ ከዓ standard computer for general use ማለት እዩ። እዚ ከዓኒ ንመን የጠቓልል? ሕጂ እዚ ኣብቲ ቀዲምና ብቲ ናተን ሳይዝ ወይ ገለ ዝገለፅናዮ ዴስክቶፕ፣ ላፕቶፕ ንብለን ነበርና ማለት እዩ። ኣብዚ ሕጂ ዴስክቶፕ፣ ላፕቶፕ ክኣትዋ ክእላ እየን። ፐርሰናል ኮምፒውተር ወይ ከዓኒ standard computer for general use ንሓፈሻዊ ነገራት እንጥቀመለን ከም ላፕቶፕ ወይ ከዓ ሲምፕል ከም ዴስክቶፕ ዓቐን ዘለወንን እቲ ዲዛይንን ከዓ ንኸምኡ ዝተሰርሓ ከዓ ፐርሰናል ኮምፒውተርስ ወይ ከዓ PC ንብለን ማለት እዩ። ብድሕሪ እዚ ወርክ ስቴሽን ዝበሃላ ከዓኒ high performance PC used for graphics design and programming ንብለና። ኣብዚ እዚአን ከዓኒ ልክዕ ከምተን ፐርሰናል ኮምፒውተርስ ኮይነን ግን they are high performance ኣለወን ማለት እቲ ናተን ዓቕሚ ወይ ከዓ እቲ ስን ዲዛይን ዝኾናሉ ፅዑቕ ዝኾነ ስራሕ ከም ፕሮግራሚንግ፣ ፕሮግራሚንግ እንታይ እዩ ድሓር ቀስ ኢልና ክንሪኦ ኢና፣ ግን ወይ ከዓኒ ግራፊክስ ዲዛይን ብሓፈሻ ኮምፕሊኬትድ ዝኾነ ነገር ወይ ከዓኒ ብዙሕ ዓቕሚ ናይ ኮምፒውተር ዘድልዮ ዝኸውን ብወርክስቴሽን ንሰርሖ ማለት እዩ። And then server። ሰርቨር ከዓ provides service ወይ data to other computers ወይ ከዓ clients over a network ንብሎ። ሕጂ ብቕልል ዝበለ ኣብ ሰርቨር ዝብል ኣርእስቲ ምስ በፅሓና ዝያዳ ክንገልፆ ኢና። ግን ሰርቨር ማለት ሓንቲ ኮምፒውተር ንካልእ ኮምፒውተር ዳታ ወይ ከዓ ሰርቪስ ኣገልግሎት ይኹን ወይ ከዓኒ ሓበሬታ ክትህባ እንከላ፣ እታ ኮምፒውተር ትህብ ዘላ ሰርቨር ትበሃል ማለት እዩ። እታ ትወሃብ ዘላ ከዓ ክሊየንት ትበሃል ማለት እዩ። ብዝያዳ ኣብ ኔትወርኪንግ ምስ በፅሓና ክንርኢ ኢና። ግን ሰርቨር ከዓ ናተን ናይ ገዛእ ርእሰን ኮምፒውተራት ኣለዋ ማለት እዩ። መብዛሕትኡ እዋን ኢንተርኔት ንጥቀም ክንብል ከለና፣ ኮኔክሽን ዝሒልን ካበይ እዩ ዝዝሕለና? ካብቲ ሰርቨር እዩ ንዓና ኢንተርኔት ዝመፀና። ስለዚ ላፕቶፕ ይኹን ሞባይል ሒዝና ክንጥቀም ከለና ኣብ ልዕሊና ሰርቨር ንዓና ኢንተርኔት ሰርቭ ዝገብረና ከም ዘሎ ኣብ ግምት ክነእትዎ ኣለና ማለት እዩ። እተን ዓይነት ኮምፒውተራት ከዓ ነዚአን ኣብ ዘለዋ ይመስላ ማለት እዩ። ኣብ መወዳእታ ኤምቤድድ ሲስተም ኢልናየን ዘለና built into other machines ማለት እዩ። እዚ ከዓኒ ኣብ ካልእ፣ ኤምቤድድ ከምቲ ሽሙ ዝገልፆ ኣብ ውሽጢ ካልእ ዓይነት ማሽን ዝኣተዋ ኮምፒውተር ማለት እዩ። ኣብ ማኪና ክኸውን ይኽእል፣ ኣብ ATM ናይ ገንዘብ ነውፅኣሉ ማሽን ማለት እዩ። ሕጂ ብዚ ኮምፒውተራይዝድ ዝኾነ ነገር ንብሎ ኢና። ኣብ ውሽጢ ሮቦት ክኸውን ይኽእል፣ ሓፃቢት፣ whatever ዝኾነ ይኹን ነገር ኣብ ውሽጡ ናይ ኮምፒውተራይዝድ ነገር ማለት ኣብ ውሽጡ ኤምቤድድ ኮይኑ ወይ ከዓ ምስኡ ክኣቱ እንከሎ ከዓ እዚ ኤምቤድድ ሲስተም ንብሎ ማለት እዩ።